سلام زخبركم تخاتلتي ستورو برودكشن قاعد حان مساخمنا بچانل باراب چانل حدش تكونكم كم تخلق زين بلوكم بليز سبسكرايب غورو نزي فيديو خا لايك بمغبار جمروو ابي هاجر كينكم نزلوا ما انت نقربوا لكم تحسوا تسمعوا لهم دما ابو تخمنت قدفونا بسترفقن نابتلو ما انت حجنا لكم زي لنا زان تخنبلكم سناي مكتال ناب هاجر هولاند أبز مسأخو لما جمرت يوارح زسمعان زنبرا ناي صموان نافقوتن سمعيت لكع خمناي هولاند زحلي ناس أبعتي سبري نيرو سمي فرتناي بحال دحربو زحور دايب قعوز السدت أب هاجر هولاند عوار خيبة هيواتي كابادو خهان جمركو وترو بدبنا استشفنا سمايات هولاند مستي بسنك سدت أبوشت أي تفتيرو زنبرا ناي بادونت سمعيتي مساسلا النبرا أب هولاند مس مسأخو سرحينا سرحخو ون تمرتي كاتاتل نيره معالتاو خاب سرحنا بجزا كاب جزاينا بتمرتينا تمالالسكو نخلتنا يسدت بسلا بتمرتن صعرن قدبوسو يقالس نبركو أب سوشيال ميديا بجيكا انستغرامن وسابن كالا يتقمن اتمنتاي أب سوشيال ميديا خمزناي مصحفت سلازمرص مصحفت يوم انكو عرختي نبرو أب تزحل مشيتات أب استخارخو وجزا خوينه كصنع خلخو كابتناي دغن فاسن لعلي اتبلبي زنبره ناي سدرا بيتي عدين نافقوتيو زنقطقطن نيرو اب هيوت بجكا سرحي مسرح مصحفت منبابن مسوحدات محازوتي غزي محلاف نخال زخون بوتاي نبرن اتقدامنت صاحبكو عالم رئيسيكي الى سدرا بيتي مخوان نتزحالفكو مرير غعز السدد نبعوت مقيار رايس لزنبره لبي نفقر زخون بوتا زلواي مثلن نيرو أودات كقربو نخفتو خلو كاب علاماي كي يعنقفون بزبل سكفتا برحقاتي زحالفوم نيره حدا غزيغن كاب سرحي كملس ابتو بابور وي اوتوبوس دمص فقورات يدني تتحاحيزوم تحققيفوم كسحقون كعلولون كرئ خلخو ابزاغوانا هاجر حدا معالتي حجاز زخونني مسوء حبيره زعللن سعقن حق الزاربن زفقرون مسامت يركب دو يخون إلى نجزا أرسي حتت نبركو اتزحل هولاند ناكالاتو يكوان تقرورو اتوشت ايز نبرناي بحتاونت هيوتكن كابون لعلي اقرر يبلن نيرو ابت غزيتي يدما اتني هيوتي زغير ليلا بانستغرام جمره حدا مشيت كم تلمد قدم مدقاسي تليفوني اب انستغرام سكرول ناغبركون كلخو كاب حدا زي فلط اسم ملأخت مصني سلام فرتنا شكر كم يالخي اي تحزل لي مبر سئلتاتك باقات امام سراخو بدحري سرحي لي كل غزي زكاتاتلو ازي خدست بلغال هاجريخي زبل صحف نبره قدم ملس بهابيناتو بروفايل اتير اخو افريم يبحال اب جرمن زقمط دولدول اكالاتن مراخف شختان زنبرو كم زخماي سدتنيا ينيرو اب بروفايل زراخو سئلتات ني حدا توغو سرحتنيا حلافنت السمعون رجوع من السين مخانو زملكت نبره ابت مجمرتا دما بحصير يغني اللي بزبل حصير ملختي راي ملس كله نس غنا يقارص نيرو قصيلو سلامنا بله بزعبه تمرتي بزعبه نبر هولاند بزعبه تمنيتي بحفشه بزعبه هيوتي حتى نبره معلتاتنا بصومناتنا بوارح تغيروا مللسنا كم انستغرام ناب وسابن مدوالن سغره دمصو خسمع خلخو سمعن زنبره مچوت نتي اوشت اي سمعن زنبره صموا يهدو نبره حدا معلتي بتليفون مس افريم نعللنا فرتناي اب جيرمن تسرح بتعمي زدك من صاطز فترلين غنا دمصو خسمع خلخو طراي كل دخامي يزرغف قلل يبلني باكل مسرخوب خسمعن حغوس كحسبو دما مغلص يسنلو كامن لا لوارح غيرنا لنا ناب هولاند خمص باكل كنرخب كريك يدللخو تسفاي قبر نسخون اتناي مرخب حسب كتدقفيو
بلني إذن كسمع وشتي بحاجوس فرحن إندا تفرارق حر إفريم بدحن متى بلكو دحر حدا سومن سنبت أب ترين ستيشن كوينني إفريم كتصبيون كله وشتي بهانك أو تنشاقلة النربش نبرة كاب جرمن زمت بابور دو مسبلت لبيهر متى وسخت كابتون بب حدا زور زنبور سبات نتنوحين دلدلنا أكلات زنبور إفريم قلت يفلل قوة نسون كاب روحو إنادي نقد نيرو بمعدو مسرعيني حدا دمو في شختها إنا قبرنا بايقص قربه تحاقق إفنا سلامتا دحرم اللوات بأكل كريك خلقو كابتنا إنستغرام سألخي بعد صفت الصبغي بلني كل التأداوي بسميت أطبيقنا جبته مسرعه مو سلامتو دما مستوسخو نتزنبره نفرهن شاقلتن هدي إيوه نبره أبتا معلتتيا تخبيله ناب جزايك وصلي دلخون أب كندو أبتا تصبغت ختما بحبار كنزاور اندابون اندا ريستوران نابلنا خنعل اتمعال تحليفنا يا أب أقامشت ناب حاد تصبغ كافاتينا فيت نفيت تقميتنا تصبغ علال جمرنا بزعبات مريرنا يسدد كوعزو أب جيرمن زحلفو زولو نايسرح تعاقن ليتن كترن مدكامن أعللني أنا قم نجر زدلي سعرا من سيفرتنا إلو نتحيزو وزن برخوبايا بون أبتربيزا قميتو تكوري لو أبعينتين نات أمته بزح تنكراتي تلخو بحجقن نبراي معراري مسحان تخمخز أمسلة نفعتي رأساز خالة تقوال حدار جيرة رقوي هوات كمرح يزد اللي بلني أنا ونابز السدد حقازي تأماني حق أنيا فقري من نسل زنبوركو قالاتون اللي بيتن كفو بالكعون حان تقوال نسيتي كاب حاد سبأيك سمعت مني وقالات سلزنا بره أزيد أسبلني دحر قرب سقطة قبل علت ربيزا زنبره داوي بهدعت حيزو فرتنا كابتا فلما بإنستغرام زرعخو معالتي جميرة هوتي تغير له أبز السدت من كرتاتين حاد علامة زلو نقر مخانو خسمعني جميرو دمتخ خسمع خلو خطراي كل قوهي يزر السعو حجي بأكل مسرخوب خدمها بأخي حقوسكم دخون زيادة الرقاقيت اللخو أنا بحبار فقرا وقعوزخن جمر دلالخو فرتنا ناتيك تكوني فقادن يارخي بلني أوشت أيدي نبرا سمعيت حراي بليو زبل نيرو اتزمني يزنوركو دقافن حاليتون أبو خمز رخوبكو تسمعين نيرو انت خوناقن والهوان مخاني كمزلو خوينو بتوساخ دما اتناي سدت تموكوري اتبت انقاقو سوقم زنقرن وشت أو دمتسي بونو حتو أخي قبولو كعقاس قددني إفريم بلكوو أداوي كسابيله كابقداونا القسكو حدا نقر كحاب الكايدلن نسو دما أناون مساخا ليلة خاب جمر نحر هوتي تغيري أزي خاد استبل وديخا زخول زقالت كالي دما يا أمني قنا إلى الزرباي أبتلت القدفكوو قنا انتاي سأقام على دي فرتنا إلى حاتيت النقرب شاقولة تابقوز إنا تنبه لوم إنا نفلم أوان بأكال نراخب زلنا اتي أب تلفون زنبرنا ليلة صبقو كان تنبره فقرن حدارن قنق قليل وساني كونن بفلاي أبزناي سدت عالم سبو قلطف مأماني يسقمي سلازي حجبتها واق حرايك بلك هيك إليني بتصبق كحاسبو اللي اللينيو بلكو قصو غرب كهم بله قنابو ونبو نابتو نبور في شخطو تملسه ارداني ولا لاي تهوى خيد اللينيو لك يعقي أصبقنا خنفالت ألنا نتوسان خزا خبر سبي دما بلني أبقى تسأل ختمت خلقه رقص ملسخ هبكه صباح رأت مليسك خيتمت سنبر إلان كلا قص قلو نسون في شخباله سكفتاي بقى خبروت بمقبالو استرد عن مسيلو سلس تسمع عنه وشت أيزنا برا أمنت زيادة دلدله إتا معالتو بتصبق تزازيمة كساب بابور أفانيو ناب جيرمن تملسه أنا دما بقزايم سأتخو لبي ناب قلنا زنبله نتحراي زبل ملسي كدالو جمركو إفريم أبقى تسأل قدام سنبت تمليسو زمت مسيل نيرو قنا سرح قمزو بوزحو قليسو يغرات حاتتني أبقى تسأل سومن تداويلنا نعلل نخلنا نايفق روح التقو كمستقبلكو ومسكولوس كلو حاقوسو مقلسو سينلو نيرو كابشو عدما هيوتنا حدش معرف جمره فقرنا 4 عامت من ملوط خير ايه بقوادا أسنا صبق أخده اتوم زحالفو 4 عامتات كرأي خلو بتعمم مقراتن بتسفاس تمولو النبرو إفريم أم نفسو وكف كالايوي سالساي قداما سنبت ببابورنا مصأ يبصحن نبره أب غزا يوسدو بحبار نخشن بحبار مقب نسرح
ፊልም ንርኢ ንዛወር ምሸት ድማ ብሓባር ንድቅስ ነበርና ኣዝየ ስለ ዝኣመንክዎ ስጋው ርክብ ድሕሪ መርዓ ክብሎ ኣይደለኹን ነይረ ኣብ ህይወተይ ዕላማይ ንኸሳኽዕ ይድግፈኒ ትኽእሊ ኢኽ እናበለ ሞራል ክህበኒ ድሕር ኣይብልን ነበረ መዓልታዊ ብቴሌፎን ከመይ ውዕልኪ ከይበለኒ ዝሓደረላ ምሸት ኣይነበረትን ብርግጽ ድማ የፍቅረኒ ከም ዝነበረ ይስምዓኒ ነበረ ግና ኣብዚ 4 ዓመታት ሸለል እኳ ይብሎ እንተነበርኩ ሓደ ክጠራጠር ዝገብረኒ ነገራት ይርየሉ ነበርኩ ሓደ ምሸት ኣብ ሓደ ጽቡቕ ሬስቶራንት ድራር ድሕሪ ምብላዕና እቱሁም ወደስ ዝብል ስለ ዝነበረ ብጣዕሚ ጽቡቕ ስእልታት ተሰኣልና እቲ ስእልታት ብሓባር ክንሪኦ ድሕሪ ምጽናሕ ኤፍሬመይ ካብዚአን ሓንቲ ስእሊ ምረጽ እሞ ኣብ ኢንስታግራመይ ክልጥፎ ደልየ ኣለኹ በልክዎ ገጹ ብቕጽበት ተቐየረ እቲ ን4 ዓመት ዝለመድክዎ ፍሽኽትኡ ጠፍአ ኣይፋልክን ፍርትና ኣይትለጥፍዮ በለኒ ብዝተረበሸ ዝመስል ድምፂ ስለምንታይ 4 ዓመት ሙሉእ ብሓባር ክንዛወርኮ ሓንቲ ስእሊ እኳ የለጠፍናን ሰብ ክፈልጠና ይትደልን ዲኻ ወይስ ኣፍቃሪትካ ኣነ ምዃነይ የሕፍረካ እዩ ብኣይትሓንኽ ዲኻ በልክዎ ብሓቂ ኩነታቱ ቅጨምፂለይ ኣይኮነን ዝያዳይ በለኒ ድምፂ ህዲኡ ዓይኒ ሰብ ኩፍ እዩ ፍቕርና ካባና ሓሊፉ ንኻልእ ሰብ ምርኣይ ኣየድልን እዩ ናትና ብሕታዊ ህይወት ክንሕሎ ኣለና ሰብ ጽቡቕ ክጥራይ ኣይኮነን ዝርኢ ክንደይ ናይ ሰብ ጽቡቕ ክርኢ ዘየፍትወሉ ሰብ ኣሎ ናትና ብሕታዊ ህይወት ኩሉ ናብ ሶሻል ሚድያ ምዝርጋሕ ኣድላይ ይመስለንን ንዓኽን ንፍቕርናን ካብ ሕማቕ ዓይኒ ክከላኸል ስለ ዝደልየ ብኻልእ ኣይትረድእዮ ኢሉ እመነኒ ዘቕረቦ ምኽንያት ተቐቢለዮ ሕራ ይበልክዎ ስለ ዘፍቅሮን ስለ ዝኣምኖን ንዝሃበኒ ምስምስ ከም ሓልዮት ገይረ ወሰድክዎ ብተወሳኺ እዚ ኩሉ ዓመታት ብሓባርን ክንዛወር ኣብ ጀርመን ምስ መን ከም ዝፋለጥ ኣዕሩኽቱ ኣሕዋቱ መን ምዃኖም ፈጺሙ ኣየላለየንን ነይሩ ሓደ መዓልቲ ኣብ ፓርክ እናተዛወርና ከለና ኤፍሬም ሓቀይ ኣብ ጀርመን ስድራ ቤት ከም ዘይብልካ ነጊርካኒ ግን ስለምንታይ ምስ ኣዕሩኽትኻ ዘይተላልየኒ ወይስ ከም ስድራ ቤትካ ንዕሩኽትኻን እውን ኣብ ጀርመን የለውን ኢለ ሓተትክዎ የለውን ፍርትና በለኒ ብተሃዋኽ ከም ዝበልኩ ስድራይ ኩሎም ዓድዮም ዘለዉ እሙናት ናተይ ዝብሎም ኣዕሩኽቲ ድማ የብለይን ትፈልጢ ኢኺ ኣነ ስራሕ ስለ ዝበዝሓኒ ምስ ሰባት ብዙሕ ኣይተሓዋውስን እየ ንዓይ ካብ ስራሕ ወፃእ ዘሎ ትርፊ ግዜ ንዓኺ ጥራይ ክህበክ እየ ዝደሊ ዝያዳይ ምስ በለኒ ብየዋህነት ንዓይ ጥራይ ከም ዝግደሰለ ይስምዕን ነበረ እቲ ንዓመታት ዘሕለፍክዎ ናይ ስደት ድኻም ፍረኸ ፍሪ ኣብ ዝጀመረሉ እዋን ካብ ዓዲ ዝመፀኒ ዝነበረ ደወላት መልክዑ ክቕይር ጀመረ ብፍላይ ኣደይ ሰሙን መፅእ ክንዳዋወል ከለና ዕላላ ብዛዕባ ጥዕና ትምህርቲ ጀሚራ ወትሩ ብሓደ ዘይተርፍ ኣርእስቲ ተዓጽዎ ነበረት ሓደ ምሸት ምስ ኣደይ እናዕለልና ከለና ከም ዝበለትኒ ትምህርቲ ጽቡቕ ኣሎ ንፍዕቲ ምዃንኩ እውን ንፈልጥ ኢና ግና ሰብ ብትምህርቲ ጥራይ ኣይነብረን ፍርቱና ጓለይ ህይወትኪ ብመጽሓፍቲ ጥራይ ኣይተማምቑን እያ ዕድመኺ ይኸይድ ኣሎ ንሕና እውን ብህይወት ከለና ኣበባኽን ውላድክን ክንርኢ እንደሊ ኢና ኣደይ ሕጂ እኮ ቀሪበ እየ እናበልኩ ኣይፋልክን ጓለይ ኢላ ቋሪፃትኒ ኣይፋልክን ምኽንያቱ ተብዝሕዮ ኣለኺ ሕጂ ሓዳር ክትገብሩ ኣለኪ ዝተላለኽዮ ሰብ ወይ ዝሓዝክዮ ሰብ እንተሃሊ ከላልይና ወይ ወዲ መን እዩ ካበየናይ ዓዲ እዩ ሃይማኖት እንታይ እዩ ንገርና እንተዘይብልክ ከዓ ዓብዪ ሓውኪ ተሰኪፍክ እምበር ኣብኡ ብትጥቕመጡሉ ሃገር ሆላንድ ሓደ ንፍዑ ወዲ ዓድኺ ምሳኺ ዝማጣጠን ስድራ ቤቱ ንፈልጦም ከላልየኪ ይደሎ ኣሎ ንስኺ ጥራይ ፍቓደኛ ኹኒ በለትኒ ካብ ዘረባ ኣደይ ስድራይ ንናተይ ምስምስ ዝፃወሩሉ ዓቕሎም ከም ዝተጸንቀቐ ተረዳእኹ ብወገነይ ነቲ ምስ ኤፍሬም ዘለኒ ፍቕሪ ንስድራይ ክነግር ሃንቀውታ ነበረኒ ምስ ኤፍሬም ን4 ዓመት ተፈቒርና ተደጋጊፍና ተፋሊጥና ኢና ኣብቲ ዝሓለፈ 4 ዓመት ንሱ ንዓይ ጥራይ ከም ዝግደስ ንዓይ ጥራይ ከም ዘፍቅር ኣረጋጊፅ ኣለኹ ናብ ሓዳር ዘይንሰጋገረሉ ምኽንያት ወላ ሓደ ይነበረን እዚ ምስ ሓሰብኩ ሕራይ ኣደይ ኣይትጨነቒ ሰብ ኣለኒ ግዚኡ ምስ በፅሐ ድማ ክነግረኩም እየ ኢላ ዓፀኹዋ ድሕሪ ትደወል ንነዊሕ ሰዓታት ክሓስብ ሓደርኩ ኤፍሬም እሙን እዩ ኤፍሬም ሰራሕተኛ እዩ ኤፍሬም የፍቅረኒ እዩ እናበልኩ ንገዛእ ርእሰይ ነግራ እቲ ን4 ዓመት ዝተሓብአ ምስጢራዊ ፍቕርና ዝቃልዐሉ ጋህዲ ዝኾነሉ ግዜ ዝበፅሕ መሰለኒ እቲ ንሱ ዓይኒ ሰብ እናበለ ዝፈርሖ ዝነበረ ሓዳር ምስ ገበርና ከም ዝጠፍእ ኣመንኩ ኤፍሬም ንዝቕፅል ቀዳማ ሰንበት ክመፅእ ምዃኑ ምስ ነገረኒ እዛ ምርኻብና እዚኣ ናይ ሕቡእ ፍቕርና መኽተሚት ክትከውን ኣለዋ ኢለ ወሰንኩ
ንስድራይ ክነግሮም ንዕኡ ድማ ብዑት ብዛዕባ ሓዳር ክሓቶ ብዛዕባ መርዓና ንምስሩት ሓዳርን ክንውጥን ከም ዘለና ሓሰብኩ እቲ ን4 ዓመት ኣብ መንጎ ሆላንድን ጀርመንን ዝነበረ ፍሕፋሕ ዝበለ ናብራ ኣብቂዑ ኣብ ሓደ ገዛ ክንእከብ ዘለኒ ድልየት ዝገልጸሉ ግዜ ከም ዝበጽሐ ተሰምዐኒ ኤፍሬም ልክዕ ከም ልማዱ ኣብ መወዳእታ ሰሙን ናብ ሆላንድ መጸ ኣብ ገዛይ ቡና ፍሊሐ ዕጣናት ኪኸ ኮፍ ምስ በልና ንዕልል ነበርና ቅድሚ ናብ ዝምብጋሱ ብሓደ ገዳሲ ጉዳይ ዝደልየካ ምትራፍ የለን ኢለዮ ስለ ዝነበርኩ ኩነታቱ ቁሩብ ዝተረበሸ ይመስል ነበረ ኤፍሬም በልክዎ ፍንጃል ቡን ናብ ኢዱ እናቐበልኩ ስድራይ ጸቕጢ ይገብሩሉ የለው ሓዳር ግበሪ ሰብ እንተዘይብልክ ድማ ኣማጺና ልከለና ይብሉን ኣለው እዚ እተገዳሲ ጉዳይ ዝበልኩ ኸበልክዎ ፍንጃል ቡን ካብ ኢደይ ምስ ተቐበለ ኣብ ጠረጴዛ ቀመጦ ዓይኑ ካብ ዓይነይ ያህዲሙ ገጹ ናብ ካልእ ሸነኽ እናጠመተ ዕዝም በለ ኣነ ንስኻና 4 ዓመት ብሓባር ጸኒሕና ኣለና ብፍቕሪ ንምዛር እዚ ንውሓት ግዜ እዚ ካብኡ ኾልናዕሊ መስለኒ ስለዚ ንስድራይ ከላልየካ ንስኻ እውን ንስድራኻ ከተፋልጠኒ ንመርዓ ክንዳሎ ኣለና በልክዎ ዝህበኒ መልሲ ክሰምዕ ብትጽቢት ልበይ ኣድራጋ እናሃረመት ኣብታ ገዛ ዝሰፈነ ስቕታ ከም ጸላም ለይቲ ኸቢድ ነበረ ኤፍሬም ብርሃፁ ክሕጸብ ጀመረ ክዛረብ ይፍትን እሞ ኣፉ ምእዛዝ ከም ዝኣበዮ ስቕ ይብል ነበረ ኤፍሬም እንታይ ኮንካ በልክዎ ዒንቱ መሊሱ ናባይ ጠመተ ግና እተን ዝፈልጠን ናይ ፍቕሪ ዒንተይ ነበራን ናይ ፍርሕን ስምባደን ዒንተየን ነይረን ፍርቱና ድምፁ ተንቀጥቀጠ ሓደ ክነግረክ ዝግባኣኒ ነገር ኣሎ በለኒ እንታይ እዩ ኢለ ፍርሒ ንመላእ ኣካላተይ ወረሮ ኣነ ይቕረት ኣግበርለይ ፍርቱና ኣነ ብሓቂ ዘፍቅረኪ ግና ዝሓባእኹልኪ ኣነ ውላድ ኣለኒ በለኒ እቲ ቡን ዝሓለ እቲ ዕጣን ትኩ ጠፍአ እቲ ን4 ዓመት ዝተነድቀ ህንፃ ፍቕርና ኣብ ሓንቲ ሰከንድ ክፈርስ ተራየኒ እቲ ቃል ኣብ እዝነይ ክትኣቱ ኸላ ከም ዝተጻፍዓኹ ኣብ ጉንዲ እዝነይ ጭውጭው ከም ዝበለ ተሰምዐኒ ውሉድ ብዘይ ምእማን ደገምክዎ ውላድ ኣለካ ኣታ ዘይሰምዖ ባ የብለይን ካብ መን ካብ መዓስ ስለምንታይ ክሳብ ሎም ዘይነገርካኒ እናበልኩ ብሕቶ ዋጠርክዎ ኤፍሬም ርእሶ ድኒኑ ኣእዳው እናጣመረ ድማ ነቲ ሕቡእ ታሪኹ ክተፍኦ ጀመረ ቅድሚ ንዓኸ ምልላየ እዩ በለኒ ብሕሽኽታ ምስታ ብዓዲ ዝነበረት ቀዳመይ ተፍቃሪተይ ብጣዕሚ ኢና ንፋቐር ነርና ካብ ዓዲ ከምፃ ድማ ለይትን ቀትርን ሰሪሐ ኩሉ ገንዘበይ ከፊለ ፕሮሰስ ኣምፅእያ ኣብዚ ምስ መፀት ግና እቲ ዝሓሰብክዎ ኣይኮነን እታ ዘፍቅራ ዝነበርኩ ጓል ኣይነበረትን ካልእ ሰብ ክትፈቱ ብድሕረይ ድማ ምስ ካልኦት ክትዘውር ጀሚራ በዚ ድማ ክወግሕ ክመሲ ንራፀም ነርና ኣብቲ ናይ ምክታዕ ናይ ባእሲ እዋን ግን ጥንሲ ሒዛ ነበረት ኣብ መወዳእትኡ ተፋቲሕና ንሳ ምስቲ ካልእ ሰብኣይ ክትከይድ ከላ ነቲ ቆልዓ ገዲፋትለይ ሕጂ እቲ ቆልዓ ምሳይ ዘሎ ምስታ ዝወለደትለይ ናይ ቀደም ሰበይተይ ግን ብሓባር ኣይኮናን ዘለና ተፋላሊና ኢና ካብኣ ካብ ዝፍለ ነዊሕ ኮይነሎ ኢሉ ዛንታ ፈጢሩ ንገዛእ ርእሱ ከም ግዳይ ገይሩ ክሳብ ክንደይ ከም ዝተጎድአ ክገልጸለይ ፈተነ ንዓኸ ምስ ረኸብኩ ከይትገድፍኒ ፈሪሐ ታሪኸይ ሓብየዮ እቲ ሕሉፍ ታሪኸይ ከየጽላኣኪ እቲ ዝሕለፍክዎ ኽድዓት ደጊመ ከይመጸኒ ስለ ዝፈራሕኹ እየ ብምባል ንዓይነይ ክጥምት ፈተነ ኣነ ግን እቲ ንሱ ዝዛረቦ ዝነበረ ናይ ጥልመት ዛንትኡ ዘይኮነስ እቲ ን4 ዓመት ዝተኣልመ ውዲት ምትላል ይስምዐኒ ነይሩ ኤፍሬም ንሳ ጠሊማትካ ክትከውን ትኽእል እያ ንሳ ታሊላትካ ክትከውን ትኽእል እያ ግና ንስኻ ኸ ን4 ዓመት ምሳይ ኮይንካ ንውሉድካ ሓቢእኻ ታሪኽካ ሸፊንካ እዚ ኸጥልመት ኣይኮነን ድዩ ንሳ ዘምፅኣትልካ ቃንዛ ኣባይ ክትፈድዮ ነይርካ በልክዎ ንዓኸ ንኸይከስር ኢለ የበለኒ ኣይፋሎም በልኩ ብዓውታ ንዓይን ኸይትኸስር ዘይኮነስ ንገዛእ ርእስኻ ጥራይ ስለ ትፈቱ ኢኻ ውሉድካ ዝሓባእኻ ሰብ ንዓይ ከመይልካ ከም ዘፍቀርካኒ ክትነግረኒ ትኽእል ንሳ ዝፈጸመትልካ ምትላል ሕጂ ንስኻ ኣባይ ደጊምካዮ በልክዎ እቲ ብዛዕባ ጥልመት ሰበይተይ ኢሉ ዘቕረቦ ምስምስ ነቲ ን4 ዓመት ዝሰርሖ ናይ ምትላል ህንፃው ከፍርሶ ኣይከኣለን ኣብቲ ህሞት እቲ ንሱ ግዳይ ምዃኑ ዝገልጸሉ ታሪኽ ንዓይ ተወሳኺ ምትላል ንዓይ ዝያዳ ንዕቐት ኮይኑ ተሰምዐኒ ውፃእ በልክዎ ንብዓት የዒንተይ እንድሓፀቦ ፍርቱና በጃ ከተረድእኒ በለኒ ካብ ገዛይ ውፃእ ኤፍሬም ኢለ ብሙሉእ ዓቕመይ ጨደርኩ ሰላሕ ኢሉ ርእሱ ደፊኡ ብጓሃው ካብ ገዛይ ወፀ ድሕሪ ምውፃእ ኣብ መደቀሲ ወደቕኩ ንብዓተይ ከም ዝናብ ናሓሰ ይዘንብ ነበረ
ስቃይን ጓህን ውሽጥ ይበልዑ ነበረ ንበይነይ ኣብቲ ገዛ ኮይነ እቲ ዝሓለፈ 4 ዓመት ከም ፊልም ኣብ ዓይነይ ክረኣየኒ ጀመረ ልክዕ ከምቲ ኣብ ጸልማት ተሓቢኡ ጽንሕ ስእሊ ብብርሃን ክቃልዕ ከሎ ደሚቑ ዝረአ ኩሉ እቲ ዝሓለፈ ናይ ኤፍሬም ሕብእብእ በሪሁ ተራእየኒ ስለምንታይ ስእልና ኣብ ኢንስታግራም ፖስት ክገብሮ ዝኽልክለኒ ዝነበረ ዓይኒ ሰብ ፈሪሐ ይነበረን እቲ ቆልዓ ዘወለደትሉ ሰበይቲ ወይ ስድራ ቤቱ ወይ ዝፈልጥዎ ሰባት ከይርእይዎን ከየቃልዕዎን እዩ ነይሩ ስለምንታይ ብዛዕባ ፍቕርና ንማንም ከይዛረብ ዘጠንቅቐኒ ዝነበረ ምስጢሩ ኣብ ኣደባባይ ከይወፅእ ስለ ዝፈርሐ እዩ ስለምንታይ ምስ ኣዕሩኽቱ ከየላልየኒ ዝጥንቀቕ ዝነበረ ኣዕሩኽቱ ነቲ ሓቂ ስለ ዝፈልጥዎ ሓደ መዓልቲ ሕሾኽ ከይብሉኒ ስለ ዝሰግአ እዩ ነዚ ኩሉ ምትላል ሕጂ ክግንዘቦ ከለኹ እቲ ስቃየይ ናብ ቁጣዕ ተቐየረ ብርግጽ ምስታ ሰበይቲ ተፈላለዩ ድዮ ኣይተፈላለየን ዘረጋግጸለይ ነገር ኣይነበረን ግና ካብኡ ዝበኣሰ ን4 ዓመት ክንደይ ዝኣክል ይሓሲኒ ኣታሊልኒ ንሓደ ህያው ፍጡር ንገዛእ ውሉዱ ንፍረ ብርክዩ ክሓብአለይ ጸኒሑ ንጹህ ሰብ መሲሉ ኣብ ህይወተይ ብምትላል ቀጺሉ እቲ ንሱ ፕራይቬት እዩ ዝብሎ ዝነበረ ካብ መሰረቱ ናይ መታለሊ ውዲት ነይሩ ድሕሪ 2 መዓልታት ቴሌፎነይ ጸውዐት ኤፍሬም ነበረ ንብዓተይ ሓቢሰ ስምዒተይ ተቆጻጺረ ልዓልክዎ ፍርቱና ድምፂ ይርበሽ ነበረ በጃኺ ዕድል ሃብኒ ኣነ ንዓኺ ንኸይከስር ስለ ዝፈራሕኹ እየ ዝሓባእኽዎ ሕጂ ግን ኩሉ ሓቂ ነጊረክ ኣለኹ ንመርዖ ብሓባር ንንበር ኢሉ ተማሕፀነኒ ኣነ ግን ብውሽጠይ ኩሉ ነገር መይቱ ነበረ ኤፍሬም ውሉድ ዝኣክል ናይ ገዛእ ርእስኻ ስጋን ደምን ዝኾነ ፍጡር ዝኸሓድካን ዝሓባእኻን ሰቢኻ ኣነ ኸመይ ለየ ኣብ ቀጻሊ ህይወተይ ከኣምነካ ዝኽእል ንውሉድካ ክትክሕድ ድሕር ዘይበልካ ንዓይ ደኣ እንታይ ትገብረኒ ማለት እዩ እቲ ን4 ዓመት ዘፍቀድካኒ ናይ ሓሶት እዩ ነይሩ ኣብ መንጎና ዝተሰብረ እምነት ደጊሞ ኣይጽገንን እዩ በጃኻ ዳግማይ ኣይትደውለለይ ኢለ ቴሌፎን ዓፀኽዎ ብኡ ንብኡ ቴሌፎን እውን ብሎክ ገበርክዎ ካብ ኢንስታግራም ወሳፕ ንኹሉ ዓፀኽዎ ንገለ ዋርሕ ህይወት ከቢዳትን ነይራ እቲ ብሕታውነት እቲ ጥልመት ኣዝየ ንኽጻወሮ ዝኸበደ መሪር ነበረ ግና ከም ወትሩ በትሪ መጻእየይ ዕላማይ ተመርኪሰ ተንሳእኹ ስድራይ ሓዳር ግበርን ክብሉኒ ብተደጋጋሚ ግዜ የድልየኒ ኣሎ ብምባል ተማሕፀንክዎም ኣመንክዎም ድማ ድሕሪ 1 ዓመት ትምህርተይ ብዓወት ዛዚመ ጽቡቕ ስራሕ ሒዘ እቲ ዘገርም ድማ ነቲ ብዓብሓወይ ዝመፀ ኣብዚ ምሳይ ኣብ ሆላንድ ዝቕመጥ ወዲ ዕድል ሂበ ክረኽቦ ምስ ጀመርኩ ነቲ ናይ ምትላል ስምብራት ዝፍውሰለይ ብቕንዕናን ብግሉጽነትን ንእምነተይ ዝጽግን ሓደ ጽቡቕ መጻመት ትኾነለይ ሕሉፍ እዩ ዝበሃል ኣብ ህይወቱ ዘሎ ኩሉ ብዘይ ሕብእብእ የካፊልኒ ፍቕርና ድማ ኣብ ኢንስታግራም ብስእሊ ጥራይ ዝግለጽ ዘይኮነስ ኣብ ልቢ ዝተጻሕፈ ቤተሰብን መቕርብን ዝፈልጥዎ ብሩህ መጻ ዘለዎ ፍቕሪ እዩ ኤፍሬም ኣበይ ከም ዘሎ እንታይ ከም ዝገብር ዘሎ ናብታ ሰበይቱ ተመሊሱ ድዩ ወይስ ካልእ ህይወት ጀምሩ ኣይፈልጥን እየ ክፈልጥ እውን ኣይደልን ምስ ሕሉፍ ሓዳር ጌርና ምጭውቲ ጓል ምስ ወለድና ፌበን ኢልናያ ንፌበን ጓለይ ናእሽቱ ዕዳዋ እናሰዓምኩ ኣብ ዒንታ ርኤ ክንዲ ዕድለኛ ምዃነ የመስግን ፌበን ጓለይ ኣብ ሓሶትን ምትላልን ዘይኮነስ ኣብ እምነትን ሓቅን ዝተመስረተ ስድራ ቤት መውላዳ ንልበይ ብሓጎስ ይመልኦ እቲ ዝሓለፈ ቃንዛ ናብ ዘሎሙ ዘለኽዎ ብሩህ ህይወት ዘምጻእኒ ድልድል ጥራይ እዩ ነይሩ ሕቡእ ስእሊ ኤፍሬም ንዓይ ናብቲ ዝበለጸ ናይ ሓቂ ስእሊ ህይወት እዩ መሪሕኒ ተፈጸመ ሓፍትኹም ፍርትና ሓንቲ ዓባይ ወርሒ ብዙሓት ከዋኽብቲ ጽረናይ ጸላም መብራት ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ
ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ ሓደ ጊዜ ጸላም ደመና ይሽፍኖም የጣራጥሩኻ የለውም ግድ ትብሎም ዋልታና ብንፋስ ተነጺጉ ምስተደፍአ ደበና ተሰሊሞም ትሪኦም ክተኑ ብባና ክተኑ ናባና ሓንቲ ዓባይ ወርሒ ብዙሓት ከዋኽብቲ ጸረናይ ጸላም መብራህቲ ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ወርሕን ከዋኽብትን መብራህቲ ናይ ሰውራ ናይ ዛዝባደመት መሬት ምቹቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ